ሰላማት። ኣብ ናይ ሎሚ መደብና ካብ ንሪኦም ሸላመቲ ጣጣ ኣብ ቅድሚ ኣምላኽ ወላዲተይ እስከ በል። ናይ ብልቢ ዲኻ ክብረተይ? ብዙሓት ኤርትራውያን ካብ ኣዲስ ኣበባ ናብ ኤርትራ ይምለሱ ከም ዘለዉ እዩ። ንኣብነት ካብቲ ኣንበሳ ጋራጅ ዝበሃል ቤት ማእሰርቲ ሽዱሽተ ዝኾና ኣውቶቡስ ክሳብ እቲ ዓፋር። እዚ ጽምዶ ከማን ክንድግፎ እኮ እዩ ዝግባኣና። እንድሕር ብዓይኒ ሓቂ እንድሕር ርኢኻዮ ተረዲኻኒ፣ ምድሓን ብትኽክል ደለይቲ ፍትሒ እንድሕር ኮይና፣ ህዝቢ ንኻይጠፍእ እንድሕር ንከላኸል ተኾይና። ከምኡ እውን እዚኦም ጥራይ ኣይኮኑን። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። ተሓረስኩ ንስኺ ጎልጉሊ ድሕሪ ጎልጓል ሓምሊ ሓማምሊ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል ይኹን። ሰላማት፣ ሰላም፣ ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ። ሎማዓንቲ እውን ብጣዕሚ ደስ ደስ ዝብሉ ቪድዮታት ሒዘ ተመሊሰ መፂአ ኣለኹ። ብጣዕሚ መምሀርትን መዘናግዕትን ከምኡ እውን ቁም ነገር ሓዘል ዝኾኑ ቪድዮታት ሒዘልኩም መፂአ እኒአኹ። እታ ቪድዮ ላይክ ገይርኩም ጀምርዋ። ላይክ እስካዕ ትገብሩ ክፅበየኩም እየ። ላይክ ግበሩ፣ ላይክ። ፅቡቕ። ሶ፣ ላብ ቪድዮና ቅድሚ ምኻድና ሳብስክራይብ ምግባር እውን ኣይትርስዑ። ኤኒ ኮመንት ሃሊኩም ኮመንት ምግባር ኣይንረስዕ። ንቐላ መደብ። እቶም ዝብደሉ ሰባት ኣብ ህይወት እኳ፣ እቶም ኣመና ቁኑዓት፣ ለዋሃት፣ ፈቃራት፣ ሓዳጋት ዝኾኑ ሰባት እዮም ዝብደሉ። ኣመና ፈቃር፣ ለዋህ፣ ቁኑዕ፣ ሓዳግ ክትከውን ጽቡቕ እንድዩ። ኣብዚ እዋን እዚ ግን ኣየድልየካን እዩ። እቲ ምንታይሲ፣ ህይወቱ እዩ ሰብ ዝገብር ዘሎ። ብዛዕባ ረብሑ እምበር፣ ብዛዕባ ናትካ ሓሳብ ወላ ሓደ ዘለዎ ሰብ ኣይክትረክብን ኢኻ። ከም ልብኻ ኣይትረክብን ኢኻ። ኣመና ፈቃር፣ ለዋህ፣ እሙን ኣይትኹን። መስተውዓሊ ኹን። ዙርያኻን ከባቢኻን ኣስተብህል። ናበይ ናበይ ይኸይድ ኣሎ እዚ ግዜ? ከመይ ከመይ ይኾን ኣሎ እዚ ሰብ? ምስትውዓል ከገድሰካ እዩ። ተዘይኮይኑ ብሰንኪ ግርህነትካ ተባሳጪኻ ድሕሪ ሰብ ከይትተርፍ ተጠንቀቕ። ሰዲድለይ ዶ? እንታይ ይምልከተካ ብዛዕባ ጥዕናይ? ስራሕካ ግዳ ዘይትገብር? ከምኡ ሓይሽ? ይሓይሽን ፈረቓን። ኪድ ስራሕካ ግበር ሕጂ ስራሕኒ። በስመ ኣብ ወወልድ መንፈስ ቅዱስ። እምበኣር እዚኣ ስራሕ እያ ኣኺልዋ በቃ። ስራሕን ፈረቓን። እዚ ዝተናኺልካዮ ዘለኻ ቻነል ናይ ግለይ 120,000 ዝከታተልዎ ዘለዉ ሰባት እዮም። 120,000 ሰብ ነዚ ጭርምራም ክዳን ሳዕስዒትን ይርእይዎ ኣለዉ። ኣንታ እታ ዓለም እባ ተወዲኣ ስቕ ኢልና ኢና ንሕና እምበር። ሓወይ ክሓተካ እንዶ? ሕተት ሕራይ። 40 ዓመት ኣብ እስር ቤት ኣሲሮም ሎሚ ድዮም ፈቲሖምኻ? ተኣሲረ እኳ ኣይፈልጥ። እሞ ናይ ኣእምሮ ጸገም ኣለካ ድዩ? ክሳብ ትማልስ ጥዑይ እየ ነይረ፣ ሕጂ እንድዒ። እሞ ኺድ ሕክምናኻ ተመርመር። ግዜ ገዲፍካ ተዓዚሩ ኣሎ። እንድሕር ዘዝተረፍኩም ኮነሳስ እኮ ነብስና ኣብ ዘመነ ኦሪት ክንረኽቦ ኣይኮናን። ኪድ ሕጂ በጃኻ ስራሕኒ ስራሕ ኣለኒ። ኪድ ስራሕካ ግበር። ሰዲድለይ ዶ? ሶሪ ጋይስ ኳል። ሚሉ ሚሉ። ኖ፣ ኖ፣ ኖ። እታ ፕላኔት ገዲፋትና ኣላ፣ በይንና ኢና ተሪፍና ዘለና በቃ። እዚ ደኣ እሞ ተወዲኡ። ላሽ ላሽ። ቤላ ኣላ፣ ቤላ፣ ቤላ ትኸይድ ኣላ። ታፕ፣ ታፕ፣ ጋይስ፣ ታፕ፣ ታፕ። ዶክተር ሰረቐ እበሃል። ኣርእስትና ንሕማም ጨጎራ ዝምልከት እዩ። ሕማም ጋስትራይት ወይ ጨጎራ ብኣጋ እንተ ደኣ ፈሊጥካዮ፣ ብቐሊሉ ክፍወስ ዝኽእል ዓይነት ሕማም እዩ። ሕማም ጨጎራ ዓካት፣ ስቕ በል፣ ሕራይ፣ ንስኻ ቆልዓ ኢኻ። ኣነ እኮ 28 ዓመት እየ ቅድሜኻ ጸሓይ ርእየ። ድሕሪ 28 ዓመት መጺአ ልዕሌኻ ተተጠቂመላ ንጸሓይ ግን፣ ጸሓይ ንዓይ ትቐርብ። እሞ ንስኻስ ንዓይ ብዛዕባ ሓዳር ክትነግረኒ? እነግረካ እወ። ኣነ ዘይኮንኩ ናብ ገዛና ብፍላት ስክሪን ገይረ ዝከታተሎ ዘለኹ። ሕራይ ከመይ ይመስል? ቅድሚ መሰረት ዚንጎ ትኸድን ኮንካ እምበር፣ ከመይ ከም ዝመስል ክነግረካ ምጀመርኩ እንዲኻ ድህልድል ኣቢልካኒ። ንስኻ ደሞ ትደሃል ኢኻ። ዓካት ትደሃል፣ ንስኻ ትደሃል? ከሰተ፣ ንስኻ በቃ፣ ምስ ሌላ ትምርዓው ኣቢልካ፣ እታ ኣብ ሕጹነት ዘላ መግቢ በሊዕኻ ምድቃስ ጥራይ እያ ተጥዕየካ ዘላ። ኣነ ንሱ ተራእዩኒ ኢለካ? ንሱ ተራእዩኒ ኢለካ? ከይበልካኒ ኣብ ገጽካ ተጻሒፉ ይርእዮ ዶ ኣለኹን? ኦይ፣ ቆልዓ ኣይጠዓኻን፣ ኣይጠዓኻን። ሓዳርን ፍቕርን በበይኖም እዮም ኢላትኒ ማማ። እስከ በል መምህር ዓካት። ፍቕሪ ሕሩጭ እዩ። ሓዳርከ ቅጫ? ዕንጨይቲ፣ ሓዊ፣ ማይ፣ ትኪ፣ መወዳእትኡ ከኣ ቅጫ። ቅጫ ተኾይኑ ደኣ ጽቡቕ። ነቲ ቅጫ ክትስክት ከኣ ምንቃጽ ኣሎ። ኣንታ ነዛ መልሓስካ ናብ ገለ ወሲዱ ጉንዲ ዘብለለይ ደይ ስኢነ ኣነ? ንዓይ ኣይትበለለይ ዝዕበስ እምበር፣ ንዓኻ ደኣ ብጽሑፍ ኣርድኣካ። ስማዕ እስከ ዓካት፣ ኣቦኻ ድዩ ኣዴኻ መኖም እዩ ተዛራቢ? ኣየናዮም እዩ ለኪምካ? መን እዩ ለኪምካ ካብ ክልቲኦም? ናተይ ሒዘ ተወሊደ። እዋይ ሌፎ፣ እዛ መልሓስካ ክንዳና ከይኣኸልካ ክትሓቀካ እያ። ናትካ ትበኒ፣ እንታይ ዶ ትጥቀመላ ኣለኻ ኢኻ? እሞ ናተይ ደኣ ኣይትዝሕለካ? ኣብሊሐ ጥቀመላ። ካብ ኣዲስ ናብ ኤርትራ። ኣብ ዝሓለፈ ሰሙን ክንገልጾ ከም ዝቐነና፣ ብዙሓት ኤርትራውያን ኮነ ተጋሩ ኣብ ኣዲስ ኣበባ ይግፈፉ ከም ዘለዉ ሓቢርና ኔርና ማለት እዩ። ናይ ትማሊ ዝወጸ ዜና ድማ ብዙሓት ኤርትራውያን ካብ ኣዲስ ኣበባ ናብ ኤርትራ ይምለሱ ከም ዘለዉ እዩ። ንኣብነት ካብቲ ኣንበሳ ጋራጅ ዝበሃል ቤት ማእሰርቲ ሽዱሽተ ዝኾና ኣውቶቡስ ክሳብ እቲ ዓፋር ከም ዝበጽሓ ፈሊጥና። ብድሕሪኡ ደሃይ የለን ማለት እዩ። ኣብ ዝሓለፈ ቅድሚ 2 ወርሒ ገለ እውን ከም ዝተመለሱ ሓቢርና ኔርና። ብሓፈሻ ኣብ ውሽጢ እዚ ዓመት 2 ዓመት ልዕሊ ሰለስተ ግዜ ኣርባዕተ ግዜ እዮም ኤርትራውያን ካብ ኣዲስ ኣበባ ናብ ኤርትራ ተመሊሶም ዘለዉ ማለት እዩ። እዞም ኤርትራውያን ናብ ኤርትራ ክምለሱ ከለዉ ብዘይ ድሌቶም እዩ። ስለዚ ሃገሮም እንድዩ ናብ ሃገሮም ይኸዱ ኣለዉ ገለ ምባል፣ ስሕት ኢልኩም ከምኡ ኮመንት ትጽሕፉ እውን እዚ ጌጋ ርድኢት እዩ። እቲ ዝኸፍአ ነገር ድማ እቶም ኣቐዲሞም ኤርትራ ዝኣተዉ ኣብ ቤት ማእሰርቲ ገለ እዮም ዘለዉ። ኣብ ኤርትራ ዘሎ ኩነታት ሲ ዝጠፍኣና ኣይኮነን። ስለዚ ኢትዮጵያ ኣብ ስደተኛታት ትገብሮ ዘላ ጉዳይ ንጹር መርገጺ ክህልዋ ይኽእል። ምስ ኢሳያስ ደኣ ተዓሪቕካ ንስደተኛ ተቀባጥረሉ፣ ምስ ኢሳያስ ደኣ ተባኢስካ ንስደተኛ ተንከላብቶ ኮለል ተብሎ፣ እዚ ጠቕላላ ጌጋ እዩ። ኩላትና ከኣ ድምጺ ክንከውን እዩ ዝግብኣና። እና ከምዚ ቪድዮ ገለ ክትረኽቡ ከለኹም ከኣ ሼር ግበርዎ፣ ላይክ ግበርዎ፣ ናብ ብዙሕ ሰብ ይብጻሕ ማለት እዩ። ኣነ ኩሉ ግዜ እየ ዝዛረበሉ፣ ወላ ኣብ ዩቱብ ቀጻሊ እየ ዝዛረበሉ። እቲ ሰብ ግን ብዙሕ ኣይሪኦን እዩ። ነቲ ካልእ ነገራት ቪድዮ ግን ባዕልኹም ሸር በልዎ ከይበልናኩም ኢኹም ሸር ትብልዎ ክቡራት ተዓዘብቲ። ስደተኛ ሲ በቃ ክሳብታ ኣብታ ቦታ ዘሎ ቀሲኑ ክነብር ክፍቀዶ እዩ ዝግባእ። እዚኣ ክንብል ይግብኣና። እቲ ኤርትራዊ ዋና ኣይረኸበን፣ ሰብ ዝጣበቀሉ ኣይረኸበን። ኣብ ቱርኪ ዝተኣሰሩ ክሳብ ሕጂ ኣለዉ። መኣስ እዮም ክመልስዎም ንኤርትራ ኣይተፈልጠን፣ ክትምለሱ ኢኹም ይብልዎም ኣለዉ። ኣብ ዝሓለፈ እውን መሊሶም ነይሮም። ኩነታት ናይ ሊብያ ንሪኦ ኣለና። ስለዚ እቲ ኤርትራዊ ኣብ ዝኾነ ቦታ በቃ ይግፋዕ ይሳቐ ከም ዘሎ ክንርስዕ የብልናን። ብዝተኻእለ መጠን ከኣ ድምጺ ክንከውን ግብኣና ክብል ይደሊ። ኣብ ኣውደ ኣመት ገጽና ኢና ንኸይድ ዘለና። ርሑስ ኣውደ ኣመት ንስደተኛ ካብ ኩሉ ዘቕስን ይግበረልና ክብል ይደሊ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። እዚ ጽምዶ ከማን ክንድግፎ እኮ እዩ ዝግባኣና። እንድሕር ብዓይኒ ሓቂ እንድሕር ርኢኻዮ ተረዲኻኒ፣ ምድሓን ብትኽክል ደለይቲ ፍትሒ እንድሕር ኮይና፣ ህዝቢ ንኻይጠፍእ እንድሕር ንከላኸልቲ ኮይና እኮ ብትኽክል ዓይኒ ተሪኢኻዮ፣ ንሕና ብናትና ጥቕሚ ፖለቲካ ስለ ዝረኣናዮ እምበሪ፣ ተረዲኻኒ፣ ንህዝቢ ንሃገር እንድሕር ንሓሉ ኮይናስ ንኤርትራን ንትግራይን ንዘጥፍእ ሓይሊ ሲ ክልቴና ክንምክቶ ኢና እንተኢሎምኻ ተረዲኻኒ፣ ክትድግፎ እዩ ዝግባእ። ከመይ ተልካኒ? ብትኽክል ብዛዕባ ህዝቢ ግን ተሸፊኖም ሲ ብዛዕባ ህዝቢ ይኮነ ዝሓስቡ እዚኦም፣ ብዛዕባ ውልቀ ረብሓ ጁባ እዮም ዝሓስቡ። ኣነ ጽምዶ ዘይድግፎ ንምንታይ ድመሲልካ? በቃ ኣብቲ ስርዓት፣ ኣብ ኤርትራ ዘሎ ስርዓት ሲ ሓይሊ ንኻይረክብ ተረዲኻኒ፣ ከውድቆ ስለ ዝደሊ እየ ጽምዶ ዘይድግፎ እምበሪ፣ ብዛዕባ እዚ ሕጂ መጺኡ ዘሎ ጂኦፖለቲክስ ተሪኢኻዮ ግን ጽምዶ ክድግፍ እዩ ዝግባእካ። ጽናሕ ሓንሳብ ኣንታ ስቕ በል፣ ናትካ ኣብ ሓሳብካ ትዛረብ፣ ስቕ ኢልካ ንዓይ ከምዚ ከምዚ ኣይትበለኒ። ዋ፣ ኣብ ሓሳብካ ኣብ ሰዓትካ ትዛረብ። ምልክት እዩ ንነፍሱ እዩ ደኣ ቀጽል ስቕ ኢልካ መሓሪ። ኣታ ወዲ ጋሽ ግደ። ሜሪ ሓወይ፣ ብዛዕባ ሃገርን ህዝብን ተረዲኻን ሉዓላውነትን ንዛረብ ተኾይና ኣብኡ ኢና ክንዛረብ ዘለና። እንታይ ይብሉኻ? ይግደፍ ህዝባዊ ግንባር፣ ግደፎ ይግደፍ ህዝባዊ ግንባር፣ ሻዕብያ በሎ ጀብሃ በሎ ታሪኽ እዩ። እሳቶም ተረዲኻኒ ብገበን ድዮም ተበላሊዖም ድዮም ገለ መለ ኦረዲ ትኹን ኣይትኹንሲ ሃገር ፈጢሮምልካ እዮም። እስኻ ኸ እንታይ ዓይነት ናትካ ዕድመ ታሪኽ ትሰርሕ? ተረዲኻኒ ኣብ ታሪኽካስ ኣብ ዕድመኻስ እንታይ ታሪኽ ንስራሕ? ዲሞክራስን ፍትሕን የለን። ኣነ ንስኻን ናተይ ናትካ ተራ እዩ። ምሳይ ወሪድካ ተረዲኻኒ፣ ኣነ ንስኻን ተረዲኻኒ ንዲሞክራሲ ንፍትሕን ከዓ ንፅዓር። እታ ሃገር ግን መፅያ ኦረዲ። ነታ ሃገር ዝመፀት ግን ተረዲኻኒ ብፕራይም ሚኒስተር ይኹን ብጀነራላት ይኹን ብሓይሊ ባሕሪ ይኹን ብኢትዮጵያ ኣዋጅ እናተኣወጀ፣ ኣዋጅ እናተኣወጀ ሲ ንሕና ምስ ይግደፍ ሽግር ኣለና እሞ ባዕላ ትፈልጥ ሃገር ባዕሉ ይፈልጥ ባሕሪ የለን። ኣነ ይብልን የለን። ዘበት ዶክተር ኣብይ እግሩ ኣብ ዘለዓለሉ እዋን ተረዲኻኒ ክቕርሰን ጥራይ ዘሎ። ዋላ ይውጋሕ ይምስል እውይ ንዓኹም እውይ ንዓ ትማሊ ጨው፣ ሽጉርቲ፣ ኮሚደረ ገዚአ ነይረ። ለማዓንቲ ቱፋሕ ገዛእኹ። ጋይስ፣ ለማዓንትስ ምኽሪ ክትቡኒ መፅየ። ቴሌፎነይ ሲ ቻርጅ ምምላእ ኣብያትኒ፣ እንታይ ክገብራ ክእል? ኣታ ኪዳ እታ ደጓል፣ ኪዳ እታ ኩላኻ። ሃይ ኢልካ ሃንበፍ ክትርኢ ትጸንሕ። እዚ ዓይንኻ እትወልካ። ሕለፍ ሻሕ በል። ኪድ፣ ኪድ ገሊእኻ ስራሕ ውፈር፣ ገሊእኻ ማይ ኣምጽእ። ኪድ ሽጉርቲ ቀርድድ ገለ በለ። ሻሕ በለ። ኪድ ደጓል። ሃይ ኢልኩም ትጥምቱ ደድሕረይ። ኣነ እንተ ዝጸለልኩስ ደድሕረይ ትጽለሉ። ጽቡቕ ኣይኮነን። ሕጂ ገሊኦም ዘይወዳእና ኢልኩም ዓስዓስ ትብሉ ኣለኹም። ጽቡቕ ኣይኮነን። ጽቡቕ ገይረ ከወዳእኩም ኢልኩም ካይትሓስቡ። ምውዳእ የለን። ፊኒሽ። This finish, man. This finish. It is finish. ሃምቦፍ is finish. ሃምቦፍ is nothing. Nothing. ሃምቦፍ is out. ሃምቦፍ is not. ሽዑ ቴስታ ጌርኪ ምስ ወቓዕክኒ እኮ ክገርመኪ ሰለስተ ክፍሊ እኮ እዩ ካብ ርእሰይ ተደምሲሱ። ሰብ ግን ክብረት ኣለዎ ክትፈልጥ። ኣለዎ። ብጀካይ ኣብዚ ዓለም ሕሱር ኣሎ ድዩ? ደሓር ከኣ ንስኹምሲ ነዞም ፈኮስትሲ ሸለል በሉና፣ ሸለል በሉና። ቡን ትግንፍለክላ፣ ቡን ትግንፍለክላ። ክገርመኪ ናይ ቡን ወናን። ሓደ ሓደ ግዜ ሰበይተይ ክትሓምም ከላ ኣነ እየ ቡን ድገብረላ። እዚ ጀበና ናይ ዓድና ብዙሕ መሽረፈት ኣይፈቱን እዩ። ቀስ ኢሉ ሓዊ ክወቕዖ ኣለዎ። ቡንን ሽሮን ሓዊ እንተደይ ወቒዕዎ ኸ እመንኒ ናብዛ ጋስትራይት። ወለከር ይሰምዖ ዶ ይብለይ? ንሰበይትኻስ ቡን ንስኻ ተፍልሓላ? ይህናይ ዳ የዕሩኽተይ ኣለዉ፣ ቡነይ ከተዕብዶም እያ ትደሊ። ብፍላይ ኣንጀሎ ዝበሃል ኣሎ ሓንፈስ ዓርከይ፣ ቡነይ እንተሰትዩ ነዛ ቶርታ ከማን ኣብ ከብዱ የእትዋ ድዩ። ክገርመኪ፣ ቡነይ ሰትዩ ኣብ ጥራሕ ከብዱ ንዓ ቋጺርዋ ይውዕል። ይገርመኪ። እዋይ ማናጀር፣ ዕላልካ ግን መትሓዚ ዝበሃል የብሉን። ፋሕፋሕ ዝበለ እዩ። እሳ እንድያ ጸገመይ። ዝገርመኪ ንሳ እያ ጸገመይ፣ ግን ትኩርቲ ኢኺ። ይቕረ በልለይ፣ በጃኺ ይቕረ በልለይ። ይቕረ በልለይ። ደሓን፣ ደሓን፣ ይቕረ ኩንካ፣ ይቕረ ኩንካ ማናጀር። ኣብኡ ከለኺ ተሓጒስኪ ክትውዕሊ ኸኣ ንበይንኺ ኣብ ርእሲ ደሞዝኪ 1500 ወሲኸልኪ ኣለኹ። ኣመና እንታይ ኢኹም ትብሉ? መሃያ ወሲኸኪ ኣለኹ። እውይ ማናጀር፣ ብጣዕሚ እየ ደመስግነኩም። ዋይ፣ በጃኹም ይቕረበለይ ንዓይ። ንዓይሲ ይቕረስ፣ ንዓይሲ ይቕረበለይ። ኣንቲ በጃኺ ይቕሬታ ኣየድልየንን እዩ ንዓይ። ቴስታኺ ጥራይ ኣክብለይ። ኮፍ በሊ። ማናጀር ብሩኽ ኢኹም፣ ናይ ብልቢ ብሩኽ ኢኹም። ድሕሪ እዚ ሕጂ ቴስታ ዝበሃል ቴስታ ኣይፈቱን እየ እብለኪ ኣለኹ። ብቆልዓይ ከለኹ ወላ ቴስታ ኣይፈቱን እየ ነይረ እብለኪ ኣለኹ። ማናጀር፣ ዘረባኹም ዶ ሓቂ ይተሓዋወሰኒ ኣሎ? ብቐዳማይ ክትዛረቡኒ ከለኹም ግን ኣነ ብቴስታ ገይረ ብቆልዓይ ከለኹ ቴስታ ገይረ ውዲእ እየ ደብሎም ነይረ ነዞም ኩሎም ቆልዑት። ኣነ ሃርሞም ስድርኦም ኣሰምዑ፣ ስድራይ ከኣ ክሕሱ ኢልኩምኒ ነይርኩም ተዘይተጋግየ። ሓሳዊ ኮይኑ። ኣነ ደኣ ይትረፍ ንሰብ ንኩዕሶ ከማን ብቴስታ ሃሪመያ ድየ ይፈልጥ። ዋይ ማናጀር፣ ግን ናይ ብሓቅኹም ዲኹም ደሞዝ ወሲኽኩምኒ? ኣስዌርት እንዳበልኩኺ። ብሩኽ ኢኹም ማናጀር። እሞ ቅድሚ እዛ ቡን ደኣ ገዓት ጥዑይ ከብለልኩም፣ ገዓት ትፈትዉ ትኾኑ፣ ርግኦ ግብር ኣቢለ። እሞ ዶስ ደርሆ ክሓርደልኩም? እሞ እንታይ ደርሆ ከኣ እንታይ ክትገብረልኩም? በጊዕ ትሕሸኩም ምስ ዱለታ። ዋይ፣ እሞ ቢያቲ ገይረ ዶ መዓር ከምጻልኩም? ኣቲ ሃተፍተፍተፍተፍ ኣይትበሊ። ኣነ ወላ ሓንቲ ኣየድልየንን እዩ፣ ቡን ጥራይ ኣስትይኒ። ንሚሐ ከኣ ቴስታ ጌርኪ ግብ ተቢልክለይ ዳርጋ ቶርታ ደብላዕኽኒ። ናይ ሚሐ ደኣ ናባይ ግደፍዎ፣ ቴስታ ገይረ ውልዕ ከብለልኩም እዩ። ንዓኹም ግን ቅድሚ መግቢ ገዓት ክጠውየልኩም ይሕሸኩም፣ ገዓት ጥዑም። ኣንቲ ቡን ጥራይ ኣስትይኒ። ዋእ፣ እሞ ኣቲ ማናጀር፣ ኣብ ጥራሕ ከብድኹም ቡን ደኣ ጋስትራይት ኣላትኩም፣ ብርትዕቲ እያ ከኣ ጋስትራይትኩም። ኦይ፣ ቅድሚ እዛ ቡንሲ ገለስ ክገብረልኩም ኣለኒ እምበር፣ ዋእ፣ ከይበላዕኩም ደኣ ቡን ትሰትዩ? ኣንቲ፣ ኣንቲ ወይ ቡን፣ ወይ፣ ሰኣን ደሞዝ ምውሳኽሲ ባዕለይ ሓሲረ ነይረ። ዋይ፣ ወይ። ቡን፣ ቡን ገንፊላ፣ ቡን ገንፊላ፣ ኣቲ ቡን። ስምዓኒ እንዶ፣ ተይ፣ ጓል ገለ ሓኺርካ ኣይትፈልጥን ዲኻ? ጥዒመ ኣይፈልጥን እየ እብለኪ ኣለኹ። ጠቕላላ ኣዴኻ ካብ ትወልደካ? ወላ፣ ወላ። ኦ ማይ ጋድ፣ ኢሂ፣ ጸዓዱ ገለ ወላ። ወላ፣ ወላ፣ ሎማዓንቲ ሕጂ ናይ ምጥሪ መጺና ኣለዋ ክዘብጥ እየ። ነይ እምበር ወላ ጻዕዳ ገለ ጥዒምካ ኣይትፈልጥን ኢኻ? ወላ፣ ወላ ጥዒመ ኣይፈልጥን እየ። ኦ ማይ ጋሽ፣ ሓቅኻ እንዲኻ እስኻ ዳኒ። ናይ ክንደይ ዓመታት፣ ክንደይ ዓመት ጌርካ ኣለኻ እሞ ዕድመኻ? ዕድመ ደኣ ከይደ፣ ሕጂ ደኣ ከይደ ኣሪገ። 28 ቀሪበ። ወዲ 28 ዓመት ኮንካስ ምጥሪ ጥዒምካ ዘይትፈልጥ? ዋ። What the fuck? ባምቡላ እኮ ገዚኤ። ገደደ። እንታይ ትገብሮ ባምቡላ ደኣ? ጣጣ ብላ። ዋይ፣ ይሕሸካ ጓል ተስኢንካ ደኣ ባምቡላ ተውፅኦ። እንታይ ደኣ እሞ በቃ እሳ ትሓይሽ ተረዲእክን፣ ቁሩብ ድምፂ ስለ ዘይብላ ትሰክፈካ ቁሩብ። ክንደይ ጌርካ ደኣ ገዚእኻያ እታ ባምቡላ? ጣጥ ከብላ። ነይ፣ ነይ፣ ክንደይ ሂብካ ገዚእኻያ? ሕስርቲ እንደ ገዚአ ሕጂ እዚኣ ኣይትዛረብኒ። ሕጂ ጊፍት ተኣኪበ ቁሩብ እንድሕር ኣብዚኣ ሰይዶምለይ እስታይ ክገዝእ። ኣናብስ ገለ እንተመፂኦም ኣብዚ ቁሩብ እዋን ጌም ክፃወት እየ። ሽዑ ኣለዋ እዚአን ናይ ጃፓን ክገዝእ እየ። ሕጂ እዚኣ ገዚኣ ዘለኹ ናይ ግዝያዊት እያ፣ ተረዲእኽኒ? ርእሲ ኣለዋ፣ ገለ ኣለዋ ኢለዮም እምበር የብላን። ርእሲ የብላ፣ ገለ የብላ፣ ልክዕ ባኮ እያ ትመስል። ምጥሪ ጥራይ ዘለዋ፣ ምጥርን መዓኮርን ኣለዋ። ተረዲእኽኒ? እዋይ መጽያ፣ መጽያ። ኣቤት ሰለፍ፣ ኣቤት ሰለፍ፣ ፈልጢ። ዋ፣ ሂዳ መዓር። ከምኡ ድዩ ዝገብረካ? ወላስ ሎሚ መጀመርታ ሃፊዝካ? በዚ ናባይ ትጻወት ማዕረይ? እስኻ ኣብ ባህልና ኣይትጻወቲ። እንታይ እዚ? ክዳን ጥዑይ፣ ጥዑይ ክዳን ዘይትገብሪ። ዋይ! ኣንታ ገለ ክንርኢ ኢና፣ ኣንታ ገለ ክንርኢ ኢና። እ? ኣብ እንዳ ሻሂ ከምዚ ትገብራ፣ ሰብ ሓዳር ከምዚ ትገብራ፣ ሲንግል ዲኽን ዋላ ሚንግል ከምዚ ትገብራ፣ እንታይ ኣበይ ኢኽን ክትበጽሓ ደሊኽን? ንላዕሊ ጥራሕ ትቅላዕ። መርዓ ኣለኒ መዓረይ፣ ጎና ኢኻ ገይረ። ጽቡቕ፣ መርዓ ደኣ እሞ ዝያዳ እያ ትኽደን። ሽፎን ኣዴኺ ኣለኪ? ሽፎን ኣዴኺ እንተዘየለ ናይ ሓብትኺ ይህሉ? ወይ ከኣ ዙርያ ትገብሪ? እንታይ ትብል? እወ፣ ክሳብ ጸፍሪ እግርኺ። ንስኻ ሎማዓንቲ፣ ሎማዓንቲ ብኣድጊ ጌርካ ንከተማ ዝኣተኻ ትመስል። ና ወዲ ሓብቲ። ኣንታ ካበይ ኢኻ መጺኻ? ንስኻ ትርኢ ኣለኻ ዶ ነብስኻ? ንስኻ ተዓረ፣ ሕራይ ዶ? ንስኺ ተዓረይ፣ ስኺ ጥዑይ ክዳን ግበሪ። ኣነ ካብ ማእከል ዓደይ መጺአ፣ ወዲ ሓድጉ እበሃል። ኣበልካዮ ወዲ መዓረይ፣ ሓድጉ፣ ወዲ ፋሽን እዩ፣ ሓርገምበስ፣ ፋሽን። ወዲ ሓድጉ፣ ወዲ ኣርባዕተ ኣስመራ ጉሳ ዝወለዶ። ኣታ ካበይ ኢኻ ምጽእ? ኣታ ዓረብያ ዶ ክጽዋዕ ኢልካ ክትጥልዕ? እንታይ ኢኻ ክትጠልዕ ኢልካ? ከመይ እንጣጢዕ በሊ፣ ጋሕ በሊ። ኣታ እንታይ መዓልቲ እያ ብነብሳ እዛ መዓልቲ እዚኣ? ዋይ። ዋየ፣ ዋየ፣ ዋየ። ፋራ ኣየናይ ኢልካዮ እሞ ንስኻ? መን እዩ ፋራ እቲ? ንስኻ። ኣነስ ፋራ? እዋ። መንፈርፈር ክትበተኽ። ቁሩብ ከይትሓስባ እንዲኽን። ብክዳን፣ ክዳን፣ ክዳን። እዚ ኸ የሕብነኒ ክዳን ኣባሓጎታተይ። ፋሽን እዩ። እዚ ኸ ፋሽን። ሞዴል እዩ መዓረይ። ችደ። እዋ። ድሞ ብክዳነይ ንዓ ክትፈርድኒ? ንዓይሲ ብክዳነይ? ብክዳነይ ብነጸላይ? እዚ ባህለይ? ፋራ፣ እዚ ባህለይ? እንዶ ክዳንካ ቀይር። ፋራ ክበሃል ኣነ? ኣበልካ እማ ፋራ መዓረይ። ኪድ ክዳንካ ቀይር መዓረይ። ኣቲ እስኺ ተቐየሪ፣ እስኺ ተቐየሪ። ክዳን ዶ ክገዝኣልካ ካብዚ እንዳ ቡቲክ? ዋ፣ እንጣጢዕ በሊ፣ ጋሕ በሊ፣ እንታይ ኢኻ ክትጥልዕ ኢልኪ? እውይ፣ ፋራ፣ ኣበልካዮ እሞ? ፋራ? እዋ። ኣየ፣ ፋራ፣ ኣነስ ፋራ። ኣነ እንታይ ዝሓልፈለይ? ብክዳን፣ ኣታ ሰብሲ ብሞይኡ፣ ብትምህርቱ፣ ብሓንጎሉ ምዘን እምበር ብክዳን? ኣበይ ዲኽን ኢኽን ክትበጽሓ ደሊኽን? እንታይ ኢኽን ጽርግያ ተባላሽዋ ዘለኽን? ውይ፣ ኣንታ ሓወይ፣ ንስ ከምዚ ከም ብዓኻ ዝመሰሉ ብኣድጊ ዝመጹ ንከተማ፣ ንስ እዮም ጽርግያ ዘባላሽዉ ዘለዉ። መን ኣዲኺ ንሕና ዘመናዊ ጌርናስ፣ በቃ፣ ጽርግያስ ነምዕብል ኣለና። ሃይ፣ ባህሊ እንዳጥፋኽን ጽርግያ ክምዕብል። ኣበልካዮ እሞ እታ ፋራ? ፋራ ምፋራ እንዲኻ ኣበልካዮ? ትርስኻ ድንድዕ ድዩ ኣትይዋ? ንዓኺ እምበር መቐስ ረሲዖሞ ኣለዉ። ክምሽጣ ድየን ገለ ከለዋ ረሲዐንኦ ኣለዋ ኣብቲ ርእስኺ። ውይ፣ ኣታ ኣነ እባ ዝገድድ፣ ኣታ ምስ መን እየ ዝዛረብ ዘለኹ? ኣነ እምበር ምስ መን ዝዛረብ ኣለኹ? ካበይ መጺኺ እስኺ? ካብ ኣዲ ኣዕራብ ዲኺ መጺኺ? ካብ ኤውሮጳ? መዓረይ። ችደ። እዋይ፣ ሓሪፈ ድሹቕ መዓረይ ብኽዳን ዝግጠም። ሶሪ ኸኣ። ርሓቐለይ ባስ ትክ ትክ ትሽተን ኣለኻ። እንታይ ኢልኪ? ርሓቐለይ ትክ ትክ ትሽተን ኣለኻ። ኣነስ ትክ ትክ ትሽተኪ? በቲ ጨና ሽትት ጸኒሐስ ትክ ትክ ትሽተን ኣለኻ። ሶሪ። ጀላዕ፣ ጀላዕ፣ ጀላዕ። ትክ ናይ መን ድዩ? ናይ ኣዲኺ ድዩ? ኣዲኺ ኣላ ትቅደድ ዲኺ? እንታይ ትኽደን? ስረ። ስረ። ኣዋይ። ሓቅኺ። ስረ ክትቀደድ። በሊ ንዓኺ ጀዲድ እንተዘየልብሰኪ ወዲ ሓድጉ ይኮንኩ። ሓደ ብሓደ ንኹለኽን ጀዲድ እንተዘየልብሰክን ንፋስ ሃርመኪ ኣሎ፣ ንፋስ ሃርመኪ ኣሎ። ይዋ፣ ይዋይ ነፍሲ፣ ይዋ ነፍሲ። ጀዲድ ከልብሰኪ እየ ንዓኺ ጀዲድ። ጀዲድ እንታይ ማለት ጀዲድ እዩ? ካዲድ። ሽም ድዩ? ዋ፣ ጀዲድ ትኽዳን። ሽፎን ጀዲድ የልብሰኪ። ኣነ ጀዲድ ክኽደነልካ? እወ። ልክዕ ዕምበባሲ ኣብ ጓሓፍ ዝዳኸለት ኩኒ ኢኻ ትብላኒ ዘለኻ። ተተረዲእካ? ጀዲድ ጌርክሲ ኣብ ጓሓፍ ከም ተጓሓፍኪ ትሓስብዮ? በቃ፣ ኣየይ፣ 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 ኣታ፣ ኣንታ ኦይ ዶ ክንብል ኣንታ? ናይ ኣዲኺ በዛ ኣፍንጫ ክትገብርያ ኢኺ። ክትለብስያ ኢኺ። ንዕንኪ፣ ተኸደኒ። ዋ። ተኸደኒ፣ ሕማቕ ኣይ ከማን ቀሪቡ ይፈልጥ ምስ ጀዲድ። ንዒ። ኣብቲ ዓድኻ ጀዲድ ክደነን መዓረይ። ንዓኺ ኸ ዘይከድነኪ። ዘመኖም ዝሓለፎም ጅንጀናታት። ቀዳማይ፣ ንነ ኢኸ ትመስሊ። ኣይዋይ፣ ወርሳ ሒመል፣ ከመይ ገይራ ንነኻ ትመስል ወዲ እዚኣ? ካልኣይ፣ ዝጠፋእኽስ ክትናፍቕ ድዩ? ኣታ ሓወይ፣ ከማኻ እኮ ኦንላይን እዩ ትውዕል እዩ፣ ስራሕ ነይዋ እዩ ሳልዓላ። ዋይ። ሳልሳይ፣ ፎቶ ክባላእ ከለ፣ እንታይ ኣሕጺብካ ፍሬም ጌርካ ትስቐሎ ገዛኻ ድዩ? ሃሳስ። ራብዓይ፣ ተማሃሪት ዲኺ ሰራሕተኛ? ኣታ ሓወይ፣ ቀበሌ ዲኻ ትሰርሕ? እንታይ እዩ እዚ ኩሉ ጥያቄ እዚ? ሓምሳይ፣ ዝኾነ ሚስጥርስ ክነግረኪ ነይረ ተመችይኪ። ኣታ ሓወይ፣ ዓርክኻ እኮ ነይርካ፣ ቤስት ፍሬንድኻ ነይማ፣ ዝኾነ ንገሮ። እንታይ ኸኣ ትነግረላ? ሻድሻይ፣ ክጥይቐኪ ነይረ ተዘይደቢርኪ፣ ዓርኪ ነይኪ ድዩ? ኣይዋይ ነኻ፣ ሓሳዊ። ዓርኪ ትለያ ተዋጋዕካላ፣ ነኻ ደንቆሮ። ቀይሮ ኣወጋግዓኻ። ኣብዚኣ እናሃለኹልካ ኣነን ጸጉረይን። ሃየ። ዋይ፣ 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 ኣቲ ዝፍቀድ ክኾን ነይርዎ፣ እቲ 50 ፓውንድ ብዝገጽ ክጥቃዕ ከብሎ፣ ዋይ፣ ከምኡ ክኾን ነይርዎ። ኣሕሊፍካ። እዞም ዝጸጋዕካለይ ገይረ ኸዚ ደሓን ዘረባይ። ዋ። ወይኔ፣ ኣይደውሉላ፣ ኣይደውሉላ እንድታ፣ ኣይትደውሉላ። እንታይ ደለ ስስዐ ኣለኩም ብሩኻት ዘርኢ? ዋ። ኣይትደውሉ። ዋ። ጃና። ዘርኦመይ። ሞ ዝኾነ ዘኽብለኪ። በለኒ። I love you. Me too. እወ፣ ብሰንኪ ፍርሂ ብዙሕ ሰብ ይውዳእ ኣሎ። ገርመኪ ድያ? ብሰንኪ ፍርሂ። ኣነ ሓንቲ ጸገም ኣለኒ ዲያና። እንታይ ዝሮመይ? እንድሕር ሕጂ ተተራኺብና ወይ ኣይኩለን እየ፣ ፍቕሪ ኣይኩለን እየ ገሊፀን እየ ተተራኺብና። ኩላኹም ከምኡ ኢኹም። ደሓነይ ከመይ ጌርካ ከም ትገልጽ እገብር ናባይ ግደፎ ዝሮመይ። ባዕለይ ከለማምደካ። ኣለዉ ድዮም ከማይ ከምኡ? ኣይኮነን ማለተይ ሲ ፍቕሪ ፍቕሪ ሲ ይኽእሎ እየ፣ ተጻዊተ ሲ ክእሎ እየ፣ ፈቃሪ እየ፣ ገርሂ እየ። እወ እቲ ቃላይ ከይውሕደኪ ኢለ፣ ከይውሕደኪ ሕጂ ብውሽጠይ መዓት ይፈቱ ሰብ፣ ግን እቲ ብኣፈይ ኣይኩለን እየ፣ ኣውፅኤ ኣይኩለን እየ ብኣፈይ። ስደት ንጥቀመሉ ኣሎ፣ ንጉደአሉ ኣሎ። እስኪ ብስደት ክትኮኑ ከለኹም እኮ ክትምለሱ እንተኾይንኩም እኮ ኣብ ወንጌለ ሉቃስ ምዕራፍ 15 ዝረኽቦ መንእሰይ ኣሎ። ነቦይ ምቃለይ ሃቡኒ ኢሉ ምስ ከደ ክምለስ ከሎ እንታይ በለ ኢሉ መስሎ? ናብ ዓዲ ኣቦይ ዘይምለስ ኣኺሉ ዝተርፍ እንጀራ ኣለዎ። መዓት ባራይ ኣሎ። ኣብ ዓዲ ጓና ዘለኒ ገንዘብ፣ ዘለና ገንዘብና ኣውፂእና ንካናዳ ከይድና ምንም ኣይንሕጎስን። በረድ ምስ ረኣና ቁርና ተሸምዲድና ኢና ንነብር። ፋርኔሎ ዝኾነ ገዛ ፅቡቕ ዘለና ከይመስለኩም። ፋርኔሎ ተደሊኻ ተውዕዮ፣ ተደሊኻ ተዝሕሎ፣ መድዎ ይባርኸሎም። ንዓና ግን ዝናብ ዛኒቡ ኣብ ልዕልና በረድ ሃሪምና ኣብ ልዕሌና ፀሓይ ከሎ ቁሪ ከማን ኣቲና ኣይፈልጥ። ከይትግረሙ። ዝኹሉ ዝናብ ሃሪምና እንከሎ እንሆ ወላ ሓንቲ ቁሪ ተሰሚዕና ኣይፍለጥን፣ ውግኣት ሒዙና ኣይፈልጥን፣ ኒሞንያ ሒዙና ኣይፈልጥን። ነቒጹስ ኣብኡ ከሎ ደሪቑ፣ ኣንታ ማይ ኣብ ዝባንካ ጻሕያ፣ እወ፣ ንዓ በልኩት፣ ዋ፣ ነቒጹ፣ ነቒጹ፣ እንታይ ጸገም ኣለዎ ኢሉ ናብ ማእሱ ዝድቅስ። እዚ ዝመስል ዓዲ ኢና ገዲፍና መጺና። ዋ፣ ማይ ጸሎት ዓድኹም ሳይትናፍቕዎ እንዲኹም። ሓሚሙ ነፍሲ ኣይናፍቖን። ጽሉል ዘሎ ኣብ ዓድኻ እውን እኮ ትናፍቖ እኮ ኢኻ። ከምዚ ኢሉ፣ ከምዚ ኢሉ ጎይልና፣ ደንጎላ ገይሩ ከምዚ ገይርና እኮ ትብል ኢኻ። እቲ ንየማንን ጸጋምን ዝሕረስ ዝነበረ ብዕራይካ እውን እኮ ትናፍቖ ኢኻ። ሽግር ኮይኑ ዘሎ ግን ናፍቖት ናይ ልብና ጠፊኡ እዩ። ንሓውኻ ኣይትናፍቕ፣ ንዓድኻ ኣይትናፍቕ። ባዕሉ ይፈልጥ ኤርትራ። ዋላ ኣብዚ ቆንጮ ኮይነ ዘይነብር ስጋብ ምባል ዝበጽሐና እኮ ተስፋ ምቑራጽ እዩ። ንምንታይ ተስፋ ትቖርጹ? ዋላ ግዜ ይውሰድ። ንሙሴ እኮ ንዓዲ ተቖርቂሩ ንእስራኤላውያን ከውፅኦም ዝገበረ እኮ ናይ ኣዲኡ ስብከት እኮ እዩ። ዓድኻ እኮ ከምዚኦም፣ ዓድኻ እኮ ከምዚኦም። ኣብርሃም እኮ ካብ ስደት ክትምለሱ ኢኹም፣ መዓርን ጸባን ተፍስስ ዓዲ ኣላትኩም ስለ ዝበሎ ሓቦ ለቢሱ ኣብ መጨረሻ እንታይ ገይሩ መስለኩም? ኪድ ምስ በለስ ወዲ ጓና መጺኡ ግብፃዊ ንእስራኤላዊ ክቐትሎ ርእይዎ። ንየማን ንጸጋም ቁልሕ በለ ኢሉ። ንእስራኤላዊ ንሓወይ ክቐትሎ ኢሉ። ግን እኮ ኣብ እንዳ ፈርኦን እንጀራ እነ ፈርኦን እናበልዐ እኮ እዩ ዓብዩ። ቀቲሉ ፊስቶ ገይሩ ቀቢሩ። እቶም ኣሕዋቱ ሽዑ እንታይ ኢሎም? ንጽባሒታ ይበኣሱ ጸኒሖም ማለት እዩ። ልክዕ ከምዚ ሕጂ ንበኣስ ዘለና። እንታ ንስኻትኩም ኣሕዋት ደይኮንኩምን? ንምንታይ ትበኣስ ተበለስ? መን እዩ ዳኛ ገይሩና ቅድሚያ? ንስኻስ መን ዳኛ ኮን ኢሉካ እዩ? ከምቲ ንእስራኤላዊ ዝቐተልካዮ ዳ ክትቀትለና ደሊኻ እዩ። እዛ ነገር እዚኣ ኣብ ፈርኦን ከም ተሰምዐት ፈሊጡ ግን ሃዲሙ ኸደ ኢሉ። ብሰንኪ መን? ብሰንኪ ኣሕዋቱ። ዋላ ኣብዚ እኮ ክንሰርሕ ዘይንኽእል፣ ዋላ ነቲ ሓውና ጠርኒፍና ክንወስዶ ዘይንኽእል እኮ ብሰንኪኹም እኮ እዩ ዝኸውን ዘሎ ኣሕዋተይ። ንዓ፣ ንዓ፣ ንዓ ገዛና ንውዓል፣ ገዛና ንበል፣ ኣብዚኣ ንብላዕ ንስተ፣ እንታይ ንግበር ተዝኸውን ነይሩ እኮ ብእግርና ከምቲ ዝመጻናዮ ብእግርና ከይድና እንዳዘመርና እኮ ንዓድና ሰላም ምኣተና። ስማዕ እንዶ እስኻ፣ እስኻ ደኣ መን ኮንካ ኢኻ ካብ ጣውላ ናብ ጣውላ በላሊጥ ገለ ከተንጥር ምሳና ዘለዋ? ገጸይ እናጠመትካ ተዛረብ፣ ናብ ካልእ ኣይትጠምት። ዋታ እስኻ ደይኮንካ ሰማይ ሰማይ ጥምት ዘለኻ? እውይ እወ። ስማዕ እንዶ፣ ንዓይ ባእሲ ስርሐይ ኖርማል፣ ኣነ ደኣ ስዲ ወዲ ሰበይቲ ብኹሉ ከወድኣካ ክእል እየ፣ ሕራይ? ሶሪ፣ ሶሪ፣ ሕራይ፣ ደሓን ረብሸካ እየ፣ ኣይትሓዝለይ። ነጊረካ ኣለኹ፣ ሕራይ? ጉማማ። ይህ እንታይ ኾንካ? ገጽካ ከዕርየልካ ናፍቲ? ዋ። ክትፈልጥ፣ እዚ ሕጸኻ እንድዩ፣ መርዓኻ ከኣ ብሕጂ ተጸበ። ከም መጽሓፍ ክገናጽለካ እየ። ናይ መወዳእታ ሕራይ፣ ጃኬት ከኣ ደርብ፣ ቁሪ ከይትወስድ። ደሓር መን ቀቲሉኒ ክትብል ኢኻ። ንፋስ፣ ንፋስ። ኣጢቲ ደሕና ዲኻ? ሜላ፣ ሜላ፣ ሜላ። መሽኪ በቃ። እ? በቃ ትቕይር ኣላ ጓል ድዩ ባሕሪ? ጸጉሪ ክዲና ናትኪ ድዩ ወላ? ፎርማ ገለ ማይ ተቐሲልከ ገለ በለ። ልምሉም እዩ ዘሎ። ከም ናትካ ገይረ፣ ከም ናትካ፣ ናትካ ርእየ እየ ጣጢተ። ልምሉም እዩ ዘሎ፣ ልምሉም። ልምልም እያ ርእየ ዘለኹ። ወይ ፎርማ። ዲነያ ጠፊእኽኒ መሪተይ ኣብ ቅድሚ ኣምላኽ። በቃ። ጠፊእ ዘለኻ ጣጢተይ። ኣዚዘ ገለ መለ። ያ እታ ቴሌፎን ቀይረ እያ። ኣነ ካብ ብዙሕ ሰብ ጠፊኤ ኣለዋ። እታ ቴሌፎነይ ጠሊዐ እያ። ሲ ጸገም ባለ። ተኾይንካ፣ ተኾይንካ። ኦኬ፣ ናደወሉ ገለ መለ ጠቕ ኣቢሎምኒ፣ ገለ መለ ብኮሚታት ገለ መለ ቀይረ እያ። ኣይ፣ ተኾይንካ። ከመይ መዓዲ ገለ መለ፣ ሽቁል ገለ መለ ኩሉ። ሓሪፍ፣ የት መጺእ ዲኻ ዳ? ከመይ ሻኻ ዓልክሎ? ሓሪፍ እዩ፣ ጽቡቕ እዩ። የማነ። የላ፣ የላ፣ ያ፣ መጺና። ኣዲስ ኣበባ ኣይትመጽእ? ኣይትመጽእ ኣዲስ ኣበባ? መጽእ መሪተ፣ ያ፣ መጽእ። መጽእ፣ መዓዚ፣ ገለ ናይ ሽዑ ሰባት ግበረና፣ ዕድመን ጥዕናን ይሃበና፣ ኣይተወደአን ዘሎ ጉዳይ። እያ፣ ጉዳይኻ። ወይ፣ እቲ ጉዳይ ኣይተወደአን ዘሎ፣ ቁሩብ ምጽጽ ኢላ ኣላ፣ ገለ፣ ገለ፣ ግን ብሓፈሻ መዓልታዊ ሳህን ገለ መለ ኣለውና፣ እዮም ገለ፣ ቅበለካ ኢና ኣለውና፣ ንውሲና ሓዲስ። ንዛወር ከማን፣ ያ፣ ንፋስ ተቐባልና፣ ኣነ ክቕበለካ ኢለ ጠዋይ። ወይ፣ ክትቕበለና ምቕባልና፣ ጓለደይ መዓረይ። ዝቕበለካ ብዙሕ እንዲ፣ ችግር የሊ። ሰላሕና ሃያ፣ ካብኡ ገለ ከይመጻና በሪና እምበር። ሓንቲ ዋ ተተቐቢሉ ማሽላ ትረጋጋእ ኢኻ። ኣይገለ፣ ምሻል ዓይኒ መዓር። ኣወስዳ። ከመይ እሞ እዚ ሓዳር ከመይ ኣማኑኤል ተኽለሲ ካብቲ ፍቑራት ዝነበርኩሞሲ ኣብ ሓዳርሲ እንታይ ለውጢ ገይሩ ሓዳር ምስ ኣተወ ብዓይንኺ ማለት እዩ? ወላ ሓንቲ። እሱ እዩ። እሱ እዩ? እንታይ እሱ እዩ ማለት? እንታይ እሱ ማለት ንዕባ? መን እሞ ኣነ እኮ ከመይ እዩ? ኣንተ ወይ ምሽ ኣብዚ እንዳበላዕና ንዕልል ነርና። እወ። ሕጂ እቶም ኣወዳት ሰለስቴና ሓዳር ጥዑም እዩ ንብላስ ንካትዐካ ነርና። እወ። ሰለስቴን ስቕ ኢለን። ሕጂ ናብ እንስካ ሓተተሉ ድዕ ይተሓተት ኣላ እስከ። እዚኣ ንዓኹም የኽሽሽረኩም ሓዚኦም እሞ። ባይዘወይ ማለት እዩ፣ ኣማኑኤል ተኽለ ቅድሚ ሓዳር ምሕድ ሓዳር መደይኒ። ኣይደ ነበረ ጢኖ ሰኽራም ደኣ ሓዳር ምስ ኣተወ ሰብ ዝበለ ሰብ ደኣ ሓደ እዩ ነይሩ ትብል ደኣ። ከመይ ደኣ እዩ እቲ ጉዳይ? እዋ፣ ኣብ ፍቕሪ ኢልካ ነይረ እምበር። ኣሃ፣ ፍቕሪ ወላ እዩ ገዲፎ ነይሩ ማለት እዩ። እው፣ ካብ ፍቕሪ ደኣ ደሓን ነይሩ። ከመይ ኣብ ሓዳር፣ ሓዳር ከ ከመይ ትብልዮ ማለት እዩ? ከም ጓል ኣንስተይቲ ሲ፣ ትጽቀጥ ኣሎ ቁሩብ? ጽቀጥ ኣለኹም ዶ ሓቀይ ኣሕዋተይ? ኣይንጽቀጥ። ጸቕጥኹም ዶ ቁሩብ? ሻሂ ትሰትያ ኣለኽን ትድረራ? ትወጻ ዶ ክለብ ገለ? ከባእሰና ኢሎም መዓልቲ። ኣይትጸቀጣ፣ ኣይትጸቀጣ። ወትን ዕዛ ሓዳር። ንዓና እውን ሕተተና፣ ትጽቀጡ ኣለኹም ዲኹም ዝብል። እንታይ ድዩ? ሎሚ ኩሉ እዩ ዝሰርሕ፣ ተረዲኻ ኣለኻ? እዚ ኩሉ እዩ። እቲ ቴክኖሎጂ፣ እቲ ሶሻል ሜድያ ኩሉ ስለ ዘሎ ሲ፣ እወ። ሕጂ እቲ ምጽቃጥ ሲ ኣበን ጥራይ ደይኮነ ሲ። ተጸቂጥካ ዲኻ? ኖ፣ ኖ። ኣነ እኮ እግዚኣብሔር ይመስገን። ጥዕምቲ ሰበይቲ በጺሓትኒ። ናብራ ጸቂጥና ከይከውን ኢለ እኮ። ማለት ናይ ወዲ ሽግራት ብዙሕ እዩ። ንኣብነት እወ። ኣስቤዛ ሒዙ ክኣቱ ኣለዎ። ኣዕሩኽቱ ናብታ ክለብ ናብ ባር እንዳኸዱ ከሎ፣ እታ ናይ ገዛ ክራይ ስለ ዘላ፣ ሰላሕ ኢሉ ገዛ ክኣቱ ግዴታ እዩ። እሱ እውን ዝያዳ ካብ ዓለም ኣብሊጸ ዝሪኣ ብርሃን ናይ ገዛና መኹርዒተይ ኣደያ። ኣደይ መኹርዒተይ ብርሃን ናይ ገዛና ንስኺ እንተሃሊኺ ናደይ ብርሃን እዩ ዘመና። ኣደይ፣ ኣደያ፣ ኣደይ፣ ኣደያ፣ ናይ ብሓቂ ሓላል ቀራቢት መኣዲ ብርሃን ናይ ደቃ ዘይምነውያ ዕላል። ኣደይ፣ ኣደያ፣ ኣደይ፣ ኣደያ፣ ናይ ብሓቂ ሓላል። ኣሰይ፣ ኣሰይ፣ ሃልውልና ኩሉ ግዜ። መዓር ወደይ፣ ኣለኹ፣ ኣለኹ መዓረይ። ኣሎ። ኣሰይ ኢልካ ሕደር። ኣሜን፣ ኣሜን፣ ኣሰይ ኢልካ ኣሜን፣ ሕደር። ኣሜን። ከምዚ ኣነ ተሓጒሰ ዘለኹ፣ ንስኻ ኸኣ ብደቅኻ ተሓጎስ። ኣሜን፣ ኣሜን። ኣሰይ ኢልካ ሕደር። ኩልኹም ፋሕ ኢልኩም ዘለኹም፣ ተፋላሊኹም ዘለኹም፣ ከምዛ ንሕና ተሓቋቒፍናያ ዘለና፣ የተሓቋቑፍኩም፣ ኣሜን፣ የረኣኣይኹም። ኣሜን። ንኣምላኽ ዘይከኣሎ ነገር የለን እሞ፣ ወይ። ኩልኹም ብልቢ፣ ዋላ 1000 ግዜ ተፈላለዩ፣ 1000 ግዜ ተነውሐ፣ ኣብ ማዕሙቕ ልቢ ብሓንሳብ እንተለኻ ኩሉ ግዜ ትራኸብ እንዲኻ። ወይ። ግን ከምዛ ኣነ ዘለኹዋ ንኹልኹም ይፍጠረልኩም። ኣሜን፣ ኣሜን፣ ኣሜን። ኣሜን። ዝከኣሎ ዘይሰኣኖ እዩ። እዞም ደቀይ፣ ኣጆኹም። ኣሜን። ኣጆኹም። ሕጂ ክነግረካ፣ ጣዕ ኢሉ ምስ ቆረጸሉ ኣብታ ናይ ፔናልቲ ሕረር ኢሉ ተረዲኣና። እቲ ሰኛሊስት ኣብኣ ከሎ ባንዴሩ ኣውጺኡ ሸጥ ምስ ኣበሉ እቲ ማእከላይ ዳኛ ኣይረአን ነይሩ። ሕጂ ብስክሪን እዮም ዝሪእዎ፣ ሪኢኻ ኣለኻ። ስሕብ፣ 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 ባዕሎም ስክሪን ቃዕ ኢሎም መን ኦፍሳይድ ወፂኡ። እንታይ ጌርናካ ኢና ንጎም እዚ ክትጻወተልና ዘለኻ? ምሕሳብ እኮ ከሊእኻና፣ ሓንሳብ ቴክስት ክንገብር። እንታይ ጋዝ እዩ ክጻወተልካ ኣምሲ? እታ ጋዝ ደኣ ታባይ ኮይኑ እዚታት ንዓይ ክነግረኒ? ኣነ እኮ ካብቶም ቀዳሞት ደገፍቲ ናይ ፕሪምየር ሊግ እኳ እየ ነይረ። ሕጂ እዛ ፕሪምየር ሊግ ዝበልካያ ትፈልጠካ ዶ ንዓ? ወይ ዝኾነ ንዕብኻንካ ዝኸውን ፋፋ ነገር ገለ ዝሰደልካ ዶ? ኣንታ ማራባ ኢኻ ገልዳም። ዓለም ገዲፋትካ ኣበይ ኣበይ በጺሓ ኣላ? ቀዳማይ ቀዳማይ ክትፈልጦ ዘለካ ፕሪምየር ሊግ ጋንታ ኣይኮነን፣ ምድብ እዩ። ተረዲኣ ኣለኻ? ካልኣይ ካልኣይ ከኣ ንስኻ ዳፌኔሊ ወርሓዊ ደሞዝ ገይሮምልካ ድዮም ምሸት ምሸት ክትሕንፍፎ ትሓድር ዘለኻ? ኢሳ ከሊኻ ዲኻ? ኣንታ ኩዕሶ ዝርኢ ሰብ ብዙሕ ኣይጨርምን እዩ። ሙሉእ ምሸት ምስ ኩዕሶ ትርኢ ተምሲ ኣብ ካፈ ኸድካ ካፑችኖ እንዳደጋገምካ ኢኻ ብዛዕባ እቶም ተጻወትቲ ክትካታዕ ተምሲ። ደሓር ከኣኒ ድሮግባን ፖግባን ሓደ ኣይኮኑን። ኤሞ ንስኻ ኢኻ ሓደ እዮም ኢልካኒ። እውይ! ውካሓድ። ወ፣ ከማይ፣ ኣነ ከማይ ሰምዕ። ይሁዳ። ዕባኻ። ኮልታፍ። ንመን? ከመይ ኢለ ብቐዳማይ ተሓጒሰ ዓይኑን ገለመለን ምስ ኣሕበጥዎ። ብሃና እሞ ተቐይራ እንደ ከምኡ እንደ ኢለ። ብሃ፣ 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 ብሃ መይቱ ብሃ። ኣበይ እሞ እንደ ዝብል ነይረ። ሃብትን ርኽበትን ፈላለ እዩ። ስእነትን ድኽነትን ፈላለ እዩ። ድኽነት ናይ ኣተሓሳስባ ጸገም እዩ። ሃብቲ ኸኣ፣ ሃብቲ ኸኣ እንታይ እዩ? ናይ ኣተሓሳስባ ጸጋ እዩ። ርኽበትን ስእነትን ግን ቁጠባ ይመጽእ ይኸይድ፣ ሴርኩላር እዩ። ጽባሕ ናባኻ ይመጽእ፣ ድሕሪ ጽባሕ ናባይ ይመጽእ። ነይሩኳ ትስእን፣ ነይርዎ ይረክብ። እቲ ዝዓበየ ዓወት ግን ኣዛዊርካ ናይ ዓለም ምፍላጥ እዩ። እዚ ካብቲ ቀንዲ ኣብ ዓለም ዝጽላእ ባህርያት እንታይ እዩ ኢልካ እንድሕር ነጊርካኒ፣ ሕስድና እዩ። ሕስድና እቲ ዝኸፍአ፣ ምስ ሰብ ከልግበካ ይክእል። ስድራኻ ብጽቡቕ ክነብሩ ይክእሉ። ንስኻ ቀሲንካ ኣይትነብር። ጽቡቕ ዘረባ ይመጸልካ። ጽቡቕ ሰብ ስግናይ ኮይኑ ይረኣየካ። ጽቡቕ መርዓስ ደስ ኣይብለካን። ናይ ሰብ ጽቡቕ ደስ ኢሉካ ተዕርፍ። እሺ ደቂ ዓበይቲ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ከም ዝገበርኩም ይኣምን። ቻናል ድማ ብምሉኡ ትኽክል ዩቱብ ተኾንኩም ሰብስክራይብ ምግባርኩም ኣይትረስዑ። እስካዕ እዚ እስካዕ ስለ ዝወዳእኹም ብጣዕሚ እየ ዘመስግነኩም ደቂ ዓበይቲ። Thank you. Peace out.